ሪቫና ማና ማናሞስ ቁርክላ ያላ ቦቶ ሪቫናሞስ ሺዲቫና ኮፍ ክንብል ኢና። የሱስ ጎይታ እዩ። የሱስ ኣሎ። ኣሜን። እንኳዕ ብሰላም ናብ ቤት ኣምላኽ መጻኹም። እግዚኣብሔር ይባርኩም ኩላትኩም። የእግዚአብሔር ሰው ጌታ ይባርክህ። ናይ ኢሳያስ ኣለኹ። እናቱ ኣባቱ ወንድማችሁ በጌታ ስም ሎሚ ተጠበቁ ይሁኑ፣ ተሓለዉ ይሁኑ። ሎማዓንቲ ብሰላም ይተሓለዉ፣ ብደስታ ይተሓለዉ፣ ብበረኸት ቤትካ ሎማዓንቲ በኢየሱስ ባርኾም ጽልያ ኣለኹ። ናይ ሰማይ ስብሒ፣ ናይ ሰማይ ኣውሊ፣ ናይ ምድሪ ስብሒ ሎማዓንቲ ካብኡ ኣይፈለ፣ ካብ ቤቱ ኣይፈለ። ብደም የሱስ ሎማዓንቲ ሸፊነዮ። ኩሉ ክፉእ ደበለ ሎማዓንቲ ኣብኡ ይብጻሕ። ስለ ዝሓለኻ የመስነካ። መገሽኡ ኩሉ እግዚኣብሔር ኣቦ ብደም የሱስ ሸፈንክዎ። በጌታ በኢየሱስ ኣሜን። ተባረኽ። ክብርና ኣምላኽ ይኹን። ኮፍ ክንብል ኢና። የሱስ ጎይታ እዩ። ሎማዓንቲ ንሪኦ ትምህርቲ ኣብ እግሪ ጎይታ ምቕማጥ ዝብል እዩ። ኣሜን። ኣብ እግሪ ጎይታ ምቕማጥ ዝብል ትምህርቲ ሎማዓንቲ ክርኢና። ኣምላኽ ይባረኽ። የሱስ ጎይታ እዩ። መንቸም ክርስትና ማለት ሚስጥር እዩ፣ ምሽ? ስምዑ ንዕራይ። ክርስትና እንታይ እዩ? ሚስጥር እዩ። እቲ ሚስጥር እንታይ መሲልኩም? እግዚኣብሔር ኣምላኽ ጎይታ ሰራዊት ንወዱ ኣብ መስቀል ሰቒሉሲ ስለ ዓለም እንታይ ግበሮ? ቀተሎ፣ ሓምሸሾ፣ ምሽ ሻቀይ? ቀቲልዎ። ሕጂ እዚ ሓደ ዓቢ ሚስጥር እዩ። ሓደ ዓቢ ሚስጥር። ጎይታ የሱስ ክርስቶስ ሰብ ኮይኑ መጺኡስ፣ ከም ሰብ ተራእዩስ፣ ኣብ መስቀል ሰቒሉስ ሞይቱ። ሕጂ እዚ ንዓለምን ንህዝብን ንኣህዛብን ኣገራሚ ዝኾነ ሚስጥር እዩ። ኣብቲ ሚስጥር ግን ፍቕሪ ዝብል ነገር ኣሎ። ኣሜን ዶ? ፍቕሪ ደሪኽዎ እዩ እግዚኣብሔር ኣምላኽ ንወዱ ኣብ መስቀል ስሌና ክውዕል ዝገበሮ። እንታይ ደሪኽዎ? ፍቕሪ። ስለዚ እቲ ሚስጥር ናይ እግዚኣብሔር ኣምላኽ እቲ ዘለኣለማዊ ስራሕ ክሰርሕ ከሎ ሓደ ሚስጥር ነይሩ። እቲ ሚስጥር ከዓኒ እግዚኣብሔር ንሰባት ማዕረ ክንደይ የፍቅሮም ኣብ መስቀል እዩ ፍቕሩ ገሊጹ። ኣንታ ዓው ኢልካ ኣሜን በለኒ። ኣሜን ትዝልካ ጃኬት የውፅእ። የሱስ ጎይታ እዩ። ክብሪ ንኣምላኽ ይኹን። ዓው ኢልካ ኣሜን በል። ዓው ኢልካ ኣሜን በል። ጸቕጥን ናይ ጸቕጢ ነገርን ኣባኻ ኣይሰርሕን እዩ። ንስኻ ሓራ ወፂኻ ኢኻ። ኣሜን። ሙቐት ሃሉ ድቃስ ምጻኻ ትበራበር። ከምኡ እዩ ኣብዚ ገዛ ፕሪንስፕል ናይ ገዛ። የሱስ ጎይታ እዩ። ስለዚ እግዚኣብሔር ኣምላኽ ጌታ ሰራዊት ሲ እንታይ ኮይኑ እዩ ንወዱ ኣብ መስቀል ኣውዒልዎ ተኢልና ፍቕሪ ገዲድዎ እዩ። እቲ ሚስጥር ሲ ፍቕሪ፣ ላቭ። ስለዚ እግዚኣብሔር ራእይ እንታይ ኢሉ? ከምኡ እውን ኢና ሓቀይኑ ራእይ ውልድ ኣምላክ እንበሃል ሲ ኣቦ ከመይ ዓይነት ፍቕሪ ኣፍቂርና ከምኡ እውን ኢና ራእዩ ውልድ ኣምላክ እንበሃል ኣቦ ማዕረ ክንደይ ፍቕሪ ኣፍቂርና ከምኡ እውን ኢና ውልድ ኣምላክ ኢና ምሽ? ውልድ ኣምላክ ክንከውን እቲ ሚስጥር የሱስ ኣብ መስቀል ምውዓል እዩ። ኣብ ውሽጢ ዘሎ ሚስጥር ከዓኒ ፍቕሪ እዩ። ነቲ ጎንኻ ዘሎ እስከ በጃኻ ጽቡቕ ጌርካ ሒዝካ እግዚኣብሔር ከፍቅረካ መዓት ይበሎ። ኣነ በሎ፣ ምስክር እየ በሎ፣ ንዓኻ በሎ፣ ጎይታ በሎ፣ ማዕረ ክንደይ ከም ዘፍቅረካ። ኣምላኽ ምስክረይ፣ ማዕረ ክንደይ ኣምላኽ ከም ዘፍቅረካ ምስክር ኣነ። ሃሌሉያ፣ ሃሌሉያ። ላቫሽ ሓደ ከምዚ ኢማጂኔሽን ነገር ከርእየኩም። ኣሜን። ኢማጂኔሽን ነገር፣ ኢማጂኔሽን ነገር። ጎይታሲ ኩሉ ነገር ኣብ ልዕሊኡ ምስ መጸ፣ ተቐጥቂጡ፣ ተሃሪሙ፣ ጡፍ ተባሂሉ፣ ብገለመለ 40 ገለመለን ተቐጥቂጡ፣ ብዙሕ ሽግር ምስ ረኸበሲ፣ ጎይታ ኢሉ ሓቀይ ምሽ? ናብ ጎይታ ጠሚቱ። ኦሊሆም፣ ኦሊሆም ለመን? እንታይ እያ ትብል ቃል ኣምላኽ? ኣምላኸይ፣ ኣምላኸይ ንምንታይ? ምሒር ስቓይ ነይሩ ማለት እዩ። ኣብቲ ምሒር ስቓይ ዝረኣይ ኣብ ውሽጡ ግን ፍቕሪ ዝብል ነይሩ። ዓው ኢልካ ኣሜን በለኒ። ስለዚ እቲ ፍቕሪ ኣምላኽ ንእግዚኣብሔር ሲ ንወዱ ማዕረ ክንድዚ ክሳቐይ ሲ ገይርዎ። ስለዚ ሚስጥር ክርስትና ፍቕሪ ኣምላኽ እዩ። ኣሜን ዶ? ሓቀይ ምሽ? ሓደ ከይምካሕሲ ካብ ግብሪ ኣይኮነን፣ ብእምነት ብጽሓንኩም። እዚ ከዓኒ ውህበት ኣምላኽ እዩ እምበር ካባኻትኩም ኣይኮነን ማለት ሲ ኣብ መስቀል ክስቀል ከሎ የሱስ እዚ ኩሉ ስቓይ ኣብ ልዕሊኡ ክመጽእ ከሎ ሲ ንምንታይ ገዲፍካኒ እስካብ ዝብል፣ ንምንታይ ሓዲግካኒ እስካብ ዝብል ሲ ክስቀ ከሎ እግዚኣብሔር ኣምላኽ ንምድሪ ብፍቕሪ ሪኣ ነይሩ። ንዓኻስ ብፍቕሪ ሪኤካ ነይሩ። ስለዚ ፍቕሪ ተፈጺሙ ክንብል ተኾይንና ጎይታ ኣብኡ ክስቀ ነይሩ። ኣሜን ዶ? ስለዚ ጎይታ ማዕረ ክንዱ እንድሕር ተሰቒዩ ካብ ሎማዓንቲ ኣብ እግሪ ክርስቶስ ምውዓል ክኾነልካ እዩ። ካበይ ናበይ ክትከይድ ደሊካ እውን ላዕሊ ሕጂ? ናበይ ኢኻ ክትከይድ ምኻ እውን ላዕሊ? ናበይ ክትከይድ ኢኻ? ስለዚ እታ ሓንቲ ምርጫና ከም ክርስትያን፣ ከም ኣመንቲ፣ ከም ናይ ኣምላኽ ሰባት ኣብ እግሪ ኣምላኽ ምውዓል እዩ። ግሉ ከጎልበካ ኣብ ትሕቲ ከናፉኻኒ፣ ግሉ ከጎልበካ ኣብ ትሕቲ ከናፉኻኒ መጸግዒ ትረክብ ኢኻ። ሓቁን ዋልታን ጸግዕን እዩ። ካብ ስምባደ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብ ብጸልማት ዝኸይድ ፌራ፣ ብቐትሪ ዝባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ ኣእላፍ ክወድቁ እዮም። ኣባኻ ግና ኣይክበጽሕን እዩ። በዕንትኻ ጥራሕ ክትጥምት ረሲኣን ዝረኽቦ መስጣ እውን ክትርኢ ኢኻ። ጎይታይ፣ ንስኻ መዕቆብየይ ኢልካ ኢኻ እሞ፣ ንልዑልሲ መጸግዒ ስለ ዝገበርካዮ፣ እከይ ዘበለ ኣይክረኽበካን። ስቓይ እውን ኣብ ድኳንካ ኣይክቐርብን እዩ። ኣብ ኩሉ መንገድኻ ክሕልወካ ንመላእኽቱ ክእዝዝ እዩ እሞኒ፣ እግርኻ ብእምኒ ኣይትዕንቀፍሲ፣ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽን ኣንበሳን ገበልን ድማ ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጠ ከኣኒ ከልዕሎ እየ። ክጽውዐኒ፣ ኣነ እውን ክምልሰሉ። ብጸበብኡ ምስኡ ክኸውን፣ ከናግፎን ከኽብሮን እየ። ነዊሕ ዕድመ ከጽግቦ፣ ምድሓን እውን ክርኢ። ሓንቲ ሚስጥር ኣላ ኣብዚኣ። ሓንቲ ሚስጥር እያ እዚኣ ዘላ። ፕሊስ ስምዑኒ ሕጂ። ብዛዕባ ፈውሲ ተዛሪቡ፣ ብዛዕባ ሰንከልከል ተዛሪቡ፣ ብዛዕባ ጥዕና ተዛሪቡ፣ ኣብ ልዕሊ ኣንበሳን ሽደንን ክትከይድ ኢኻ፣ ተመንን እንቅርቢትን ክትረግጽ ኢኻ፣ ኣጥቢቐ ዘፍቀርኩኻ ዕድሜኻ ከንውሐ፣ መላእኽቲ ኣብ ኢዶም ጤሮም ከስጉሩኻ እዮም፣ ኣብ ጥቓኻ 1000፣ ኣብ የማንካ ኣእላፍ ክወድቁ እዮም፣ ረሲኣን ዝረኽቡ መስጣ በዕንትኻ ክትርኢ ኢኻ፣ ኣባኻ ግን ኣይበጽሕን እዩ። መዓት ዘረባ ዳዊት ዘሚሩ ኣሎ ኣብዚ። ፕሊስ ስማዕኒ ሕጂ ብዚ። ማይ ጋድ። ማክላስ ፎሪ ክላቮስ። ሪቫናሞስ። መጀመርታ እዚ ቃል እዚ ብዘለዎ ሞቶ በሎ ሎማዓንቲ ኣብ ማእኸልና ሕሙም ተሎ ሎማዓንቲ ክፈወስ እዩ። ከምኡ ኢላ ሓቀይ ምሽ? ካብ ሕማም፣ ካብ ዝባድም ብለይቲ ዝመጽእ ፍላጻ እንተኾነ ኣይክትፈርሕን ኢኻ። ሽደን ኣንበሳን ተመንን ገበልን ወላ ሓንቲ ኣይገብሩኻን እዮም። ረጊጽካዮ ክትሓልፍ። ማይ ጋድ፣ ማይ ጋድ፣ ማይ ጋድ። ክርስትናኻ ሎማዓንቲ ራይት ክርስትና ክኸውን ሎማዓንቲ። ኣሜን ዶ? ኣነስ ከበል ኣብ ልዕሊ ተመንን ኣንበሳን ገበልን እንቅርቤትን ረጊጸ ክሓልፍ እየ። ረጊጸ ክሓልፍ እየ። እንድሕር ደኣ እሶም ዓጉተኻ ኣሎ ሎማዓንቲ ረጊጸ ትሓልፍ ኢኻ። ካብ ዝባድም ሕማም፣ ካብ ዝባድም ሕማም፣ ዝባድም ማለትሲ ተላባዒ ሕማም። ኮሮና ቫይረስ ይኹን ካልእ ወላ ብሕጂ ዝመጽእ ብዙሕ ሰሚዕ ኢኻ። ናባኻ ግን ኣይክመጽእን እዩ። ብለይቲ ዝመጽእ ፍላጻ፣ ብቐትሪ ዝመጽእ ክፉእ ሕልሚ ኣባኻ ሎማዓንቲ ኣይሰርሕን እዩ። ኣንታ ኣሜን ሎማዓንቲ። ትሓልሞ ሕልሚ ሎማዓንቲ ክነግረካ እየ። ኢንካውንተር ምስ መላእኽትኻ ሎማዓንቲ። ኢንካውንተር ምስ መንግስቲ ኣምላኽ ሎማዓንቲ። ኢንካውንተር ናይ ሰማይ ነገርካ ሎማዓንቲ። ኣጥቢቐ ስለ ዘፍቀርኩኻ ዕድሜኻ ከንውሖ እየ። ኣሜን ዶ? ገለ ሰብ 90 ዓመት፣ ገለ ሰብ 100 ዓመት፣ ገለ ሰብ ይኣኽለኒ ጸጊበ እየ ስጋብ ኣሜን በለኒ። ሰይጣን እኮኒ እንታይ ዝገብር? ሕማም እናምጸ፣ ሽግር እናምጸ ዕድሜኻ ከቕንስ እዩ ዝቃለስ። እግዚኣብሔር ከ እንታይ ኢሉ? ኣጥቢቐ ስለ ዘፍቀርኩኻስ ዕድሜኻ ከንውሖ እየ። ኣንታ ኣሜን በል ዓው ኢልካ። ማይ ጋድ፣ ማክላቦስ። ንሰይጣን ብቓል ኣምላኽ ጌርካ ኢኻ ትስዕሮ። ስለዚ ሰይጣን ንዛረቦ ዘረባ ኣባኻ ኣይሰርሕን እዩ። እቲ ኣብ ጽላል እቲ ኩሉ ዝኽእል ዝነብር ሰብ ወላ ሓንቲ ናብኡ ጥቕሲ 1 ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ከኣኒ ይነብር። ኣበይ ዝውዕል? ኣበይ? ኣብ ጸግዒ እቲ ልዑል ዝሓድር ለይትን ቀትርን ምሕዳርን ምውዓሉን ሲ ኣብታ ሕያወይቲ ኢድ ኣምላኽ ዝኾነ ሰብ ሲ ክፉእ ዝበሃል ኣይመጾን ኢሉ። ብምሉኡ ሲ ኣብዚ እዩ ዝገልጾ። እንድሕር ደኣ ኣብኡ ኣለኻ ኾንካ፣ እንድሕር ደኣ ኣብ ጸግዑ ኣለኻ ኾንካ፣ እንድሕር ደኣ ኣብ ትሕቲኡ ኣለኻ ኾንካ፣ እንድሕር ደኣ ኣብ ኣኽናፉ ኣለኻ ኾንካ ሲ ሕማቕ ዘበለ ናባኻ ፍርሒ ብቐዳማይ ይምህሮ ነይረ፣ ኣባኻ ኣይክሰርሕን እዩ። ምኽንያቱ እቲ ልዑል መጸግዒኻ ስለ ዝገበርካዮ። እቲ ልዑል እስከ በል መጸግዒ እዩ። ስለዚ እስከ በል ክፉእ እስከ በል ኣይክፈርሕን እየ። እግዚኣብሔር ኣምላኽ ምስክረይ፣ ሎማዓንቲ ጽባሕ ዝምስክር ሰብ ሎማዓንቲ ኣብ ውሽጡ ገለ ክስምዖ እዩ። ጽባሕ ዝምስክር ሰብ ሎማዓንቲ ኣብ ውሽጡ ገለ ነገር ክስምዖ እዩ። ገለ ሎማዓንቲ ክበራተኽ እዩ ሎማዓንቲ። ገለ ክምባላጠሽ ሎማዓንቲ። ገለ ካብ ህይወትካ ሎማዓንቲ ክለዓል እዩ። ኢድ ኣምላኽ ሎማዓንቲ ኣብ ልዕሌኻ ክትረአ እያ። ኢድ ኣምላኽ ሎማዓንቲ ማካሳካሽ። ኣነ ገርመኒ፣ ኩሉ ግዜ ድሕጎስ በዚ ኢኻ ዝጽሊ። ኣሜን። ኣብ ጥቓኻ 1000፣ ኣብ የማንካ ኣእላፍ ክወድቁ እዮም። ረሲኣን ዝረኽብዎ ክፉእ በዕንትኻ ጥራሕ ኢኻ ክትርእዮ። ኣንታ ኣሜን። ካብ ሕጂ፣ ካብ ሕጂ ክግረሙ እዮም። ጽቡቕ ድባል ኣይስማዕን እዩ። ኣባኻ ግን የለን። ኣሜን እስከ በል። ኣባይ እስከ በል። የለን እስከ በል። ብየማነይ እስከ በል። ኣእላፍ፣ ብጸጋመይ ኣሻሕ ክወድቁ እዮም እስከ በል። ኣባይ ግን Never. Never and ever and ever. Never and ever. Never and ever. ሎማዓንቲ ይውጀልካ ኣለኹ፣ ኣባኻ ኣይከውንን እዩ። ኣብ ቤትካ ኣይከውንን እዩ። ኣብ ፋሚሊኻ ኣይከውንን እዩ። ኣብ ስድራኻ ኣይከውንን እዩ። ኣብ ስራሕኻ ኣይክኸውንን እዩ። ኣብ ቢዝነስካ ኣይክኸውንን እዩ። ኣብ ቅባትካ ኣይክኸውንን እዩ። ኣብ ናብራኻ ኣይክኸውንን እዩ። ኣሜን። ኣይክኸውንን። ኣብ የማንካ 1000፣ ኣብ ጸጋምካ ኣእላፍ ክወድቁ እዮም። ረሲኣን ዝረኽቦ መስጣ በዕንትኻ ትርኢ ኢኻ። ኣባኻ ግን ኣባኻ ግን ዝኸውን ኢሉ ሽዑ። ኣባኻ ግን ዝኸውን ኢሉ። ሰንከልከል ኢልካ ከይትወድቕሲ መላእኽቱ ኣብ ኢዶም ጼሮም ከሳግሩኻሲ። ኣንታ ኣሜን፣ ኣሜን፣ ኣሜን። ሎማዓንቲ ኣምላኽ ምስክረይ፣ መላእኽቲ ተገሊጾም ሒዞምዎ ዝሰግሩ ሰባት ኣለዉ። ነገራት ተዓጽዩ፣ ነገራት ከፊኡ እናረኣኻ ከለኻ ሎማዓንቲ መልኣኽ መጺኡ ኣብ ኢዱ ጼሩ ሎማዓንቲ ከሳግረካ። ንዓኻ ዝኸውን እሱ ይብለካ ኣሎ። በቃ ንዓኻ ዝኸውንሲ መላእኽቲ ኣብ ኢዶም ጼሮም ከሳግሩኻ እዮም ይብላ ኣሎ። ፕሊስ፣ ሒዝካለይ ኣለኻ ማይክሮፎን? ትሽዓተ ምበለ፣ ትሽዓተ የድልያ። ትሽዓተ እንድሕር ብምሉእ ሚስጥር ናይዚ መዝሙር እዚ ኣብ ትሽዓተ እያ ደላ። ኣብ ትሽዓተ ደላ ኢና ነንብባ። ኣብ ትሽዓተ ደላ ሓሚብኩማ ናይዚ ኩሉ ሚስጥር ኣብ ማካሳ ካሻክላ ዲያላቦስ። ዲናሞ ትሽዓተ ምበለ ናይ ኣምላኽ ሰብ። ሺዲሞስ። ትሽዓተ። ሓደ ትሽዓተ ከም በየነ። ጎይታይ ንስኻ ምዕቁበይ ኢልካ ኢኻ እሞ ንልዑልሲ መጸግዒ ስለ ዝገበርካዮ። እንታይ ትብል ኣላ? ሓዙኒ። ጎይታይ ንስኻ ምዕቁበይ ኢኻ ኢልካ ኢኻ እሞኒ ንልዑልሲ መጸግዒ ስለ ዝገበርካዮ እዩ እዚ ኩሉ ክፉእ ደይመጸካ። ኣንታ ዓው ኢልካ እንዳ ኣሜን በል። ንጎይታሲ መጸግዒ ኢኻ ስለ ዝበልካዮ፣ ዋልታይ ኢኻ ስለ ዝበልካዮ፣ እዚ ኩሉ ክፉእ ክመጽእ ከሎ ኣባኻ ኣይመጽን። ኣብ ትሽዓተ እዩ ዘሎ። ኣንታ ኣሜን። ዓው ኢልካ እንዳ ኣሜን በል። ኣሜን እንተልካሲ ክኾነልካ እዩ ሎማዓንቲ። ኣሜን እንተልክስ ሎማዓንቲ ክኾነልኪ እዩ። ካብ ገለ ነገር ሎማዓንቲ ምውጻእ ክኸውን እዩ። ነዚ ልዑል እዚ መጸግዒ ስለ ዝገበርካዮ፣ ምስ ልዑል እዚ ምውዓልካ ስለ ዝኾነ፣ ምስ ልዑል እዚ መጸግዒኻ ስለ ዝገበርካዮ፣ ክፉእ ደበለ ኣይክኸውንን እዩ። ኣንበሳ ይምጻእ፣ ችደር ኣንበሳ ይምጻእ፣ ገበል ይምጻእስ ንዓኻ ወላ ሓንቲ ኣይገብሩኻን እዮም። ሕማም ይምጻእ፣ ጭንቀት ይምጻእስ ንዓኻ ወላ ሓንቲ ኣይክኸውንን እዩ። ምኽንያቱ ነቲ ልዑል መጸግዒኻ ስለ ዝገበርካዮ። ኣንታ ኣሜን፣ ኣሜን። ኣነ እስከ በል፣ መጸግዒየ እስከ በል፣ ይፈልጥ እየ እስከ በል። እቲ ልዑል እዩ። እቲ ልዑል እዩ እስከ በል። ዓው ኢልካ እቲ ልዑል እዩ እስከ በል። እቲ ልዑል እዩ እስከ በል። ንዓይ በል። መጸግዒየ። ዶ ነቲ ልዑል መጸግዒ ስለ ዝገበሮ ዝመጸ ይምጻእ ንዑ ወላ ሓንቲ ኣይኮነን። ማይ ጋድ። ሻክላቦስ። ኣፍራንታኪናውስ። ክርስትና ማለት ሚስጥር ኢለካ። ሚስጥር ከዓ እዚ እዩ። ንልዑል መጸግዒ ኢኻ ትገብሮ። ሕማም ኣብ ቤትካ ኣይመጽን። ሽግር ኣብ ቤትካ ኣይመጽን። መከራ ኣብ ቤትካ ኣይመጽን። ሰንከልከል ምባል ኣብ ቤትካ ኣይመጽን። ገለ ነገር ኣብ ቤትካ ኣይመጽን። ንምንታይ? ንልዑል መጸግዒ። ኣያያያያ። ሃሌሉያ። ኣንታ ልዑል ኣለካ ንስኻ። ንስኻ በይንኻ ኣይኮንካን ዘለኻ። እቲ ልዑል መጸግዒኻ እዩ። እቲ ጎይታይን ኣምላኸይን ዝበልካዮ ወዲ ኣምላኽ፣ እሱ ጸግዕን ዋልታኻን እዩ እሱ ንዓኻ። ንሱ ጸግዒኻ እዩ እሱ። ንሱ ኣያያየ ሳካስ። ነጊረካ እየ፣ ክርስትና ሚስጥር እዩ። ክርስትና ሚስጥር እዩ። ሚስጥር ደይርድኦ ክርስትና ሰንከልከል እናበለ እዩ ዝነብር። ሚስጥር ዝፈልጥ ክርስትና ግን እናበርትዐ እዩ ዝወፅእ። ካብ ክብሪ ናብ ክብሪ ይኸይድ፣ ኢክላ ባሳካ። ካብ ሓይሊ ናብ ሓይሊ ይኸይድ። ይልወጥ፣ ይኸይድ፣ ይኸይድ፣ ይኹላዕ። ክብርታት ኣብኡ ይረኣዩ። ኣምላኽ ምስክረይ፣ ካብ ሎማዓንቲ ዳይሜንሽን ናይ ዕዮኻ ተለዊጡ። ዳይሜንሽን ናይ ክርስትና ካብ ሎማዓንቲ ተለዊጡ። እናጠዓመካ ካብ ሎማዓንቲ ክኸይድ እዩ። እናበርሀኻ ካብ ሎማዓንቲ ትከይድ ኢኻ። እናፈርኻ ካብ ሎማዓንቲ ትከይድ ኢኻ። እናበርትዕኻ ካብ ሎማዓንቲ ትከይድ ኢኻ። እናደመቅካ ካብ ሎማዓንቲ ትከይድ ኢኻ። ዋይ? ነቲ ልዑል፣ ነቲ ልዑል፣ ነቲ ልዑል። ብዲነ ዲነ ሞት እኳ እንተኾንኩስ ክፉእ። ዋይ? ነቲ ልዑል። ኣያና ካሳ ክላድያስ። ኣንታ ኣሜን ሎማዓንቲ። ኣነ ሎማዓንቲ ናይዚ ቃል እዚ ሚስጢር ተረዲእዎም ጽባሕ ፈንጢሶም ዝኣትዉ ሰባት ኣብ ማእከልና ኣለዉ። ተዓጸወ ነገር ከፊቶም ብሓይሊ ዝሳገሩ ሰባት ኣለዉ። ያይ! ማይ ጋድ። ሻካስ። ሰለስተ ደቂ ኣንስትዮ። ሰለስተ ደቂ ኣንስትዮ። ጽባሕሲ ጉዳየን ዝኽፈት ኣለዋ። ኣሜን። ነገረን ዝኽፈት ኣለዋ። ኣነ እየ ዝብል ሎማዓንቲ ኣሜን ክብል እዩ። ናተይ ዝብል ሎማዓንቲ ኣሜን ክብል እዩ። ናተይ ዝብል ኤይ! ስለዚ ክርስትና ተረድኦ ሰብ ላዕልን ታሕትን ኣይብልን። ላዕልን ታሕትን ዘብል ነገር ክመጽእ ከሎ እናጎየ ናብ እግሪ ክርስቶስ እዩ ዝመጽእ። ኣሜን ንበል እንታ። ኣሜን በል ሎማዓንቲ። ኢየሱስ ጎይታ እዩ። ሓደ ግዜ ኣብ ወንጌል ዮሃንስ ወይ ኣብ ሉቃስ ምዕራፍ 10 ካብ ጥቕሲ 39 ስጋብ 42 ዘሎ እንድሕር ርኢናዮ ሓደ ሚስጥር ኣሎ። ሓንቲ ኢየሱስ ጎይታ እዩ። ሎማዓንቲ እብለካ ኣለኹ። ናይ ዝሓለፈ ኩሉ ዘመንካ ክርስትና ሎማዓንቲ ተረዲእካ ናብ ሓደ ሰብ ምስጋር ክኾነልካ እዩ። ጎይታ ኢየሱስ ከይዱ ከይዱ ሲ፣ ናብ ማርታ ትበሃል ሰብ መጺኡ። ትፈልጡ ኢና ታሪኽ ምሽ? ናብ ማርታ ትበሃል ሰብ መጺኡ። ሕጂ ጎይታ ባዳይ ክዛረብ ከለኹ ጎይታ ክመጽእ ከሎ እንድሕር ደኣ ተቐቢልካዮ ከም ጋሻ ኣኺልካ እዩ። ባዳይ ዛረብ ነይራ ምሽ? ጎይታ እንድሕር ደኣ መጺኡ ናብ ገዛኻ ከም ጋሻ ኣኺልካ እዩ። ምክንያቱ 12 ደቂ መዛሙርቲ ኣለዉ። ምስኡ ዝስዕቡ ኣለዉ። ነዚኦም ኩሎም ክተብልዕ ኣኺልካ እዩ። ሙሉእ መዓልቲ ኢኻ ፀብሒ ትሰርሕ። ሙሉእ መዓልቲ ኢኻ ቅጫ ትስንክት። ምክንያቱ በይኑ ኣይኮነን ዝመፅእ። 12 ደቂ መዛሙርቲ ኣለዉ። ካልኦት ከዓ ዝስዕብዎ ከዓ ፈውሲ ዝረኣዩ ከዓ ኣለዉ። ሕጂ ማርታ ምስ ረኣየቶም፣ ኦ፣ በቃ፣ እንታይ ምግባር ሓይሽ? ብሒቕ ምልዋስ። እንታይ ሓይሽ? ጤል ምሕራድ። ንዕኡ ክትሕጉስ። ኣይ፣ ኣይ፣ ሓንቲ ጎራሓ ግን ኣብኡ ጸኒሓ። ሓንቲ ጎራሓ ግን ኣብኡ ጸኒሓ። ንጎይታ ላዕልን ታሕትን ምባልካ ኣይትሕጉሶን ኢኻ። ኣሜን ዶ? ኣነ እስከ በል። ካብ ሎማዓንቲ በል። ላዕልን ታሕትን ብምባለይ ንጎይታ ኣይሕጉሶን እየ። መዝሙር ዳዊት 127 ይመስለኒ፣ I think፣ እንታይ ዝብል? ነቶም ናተይ ደቂሶም ከሎ እየ ዝባርኾም። ኣንታ ዓው ኢልካ ኣሜን በል ሎማዓንቲ። ኣነ ነረካ ሬቨሌሽን ነረካ ኣለኹ። ነቶም ናተይ ሲ ደቂሶም ከሎ እየ ዝባርኾም። ላዕልን ታሕትን ከይበሉ ደቂሶም ዓው ኢልካ ኣሜን በል ሎማዓንቲ። ስለዚ ማርታ ምስ መጸ ክትሕጉስ ንጎይታ ቢዑ ትገብር፣ ዘይቲ ትገብር፣ ማይ ተምጽእ፣ ላዕልን ታሕትን ትብል፣ ሓንቲ ናይ ኣምላኽ ሰብ ተረዳእ ግን እንዳጎየት ከይዳ እግሩ ቆም። ኣንታ ኣሜን ንበል ሎማዓንቲ። ኣንታ ኣሜን በል ሎማዓንቲ። ኣነ ነጊረካ እየ ሎማዓንቲ ሓንሳብ ምሳት ኣይትወፅን ኢኻ። ክጽልየ ዝበልካሲ ኣይትስእን ኢኻ። ንዓባ ግዜ ኣኺሉ ኣትበልኻስ ኖ፣ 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 እግሩ ዝሒምለካ ኾነልካ ኢኻ ሎማዓንቲ። ኣንታ ዓው ኢልካ ኣሜን በል ሎማዓንቲ። ቺሳ ካሳ ፕሮቲና ማካዲያ ላቦስ ፕሮቲና ማሳቲያ ካሺ ዲና ማካዲያ ላቦስ ሪፓፓቶስ ናይ ናብራ ናይ ማርታ ናብራ ሎማዓንቲ ካብ ህይወትካ ተላዒሉ። ከምኡ ኣሎ ጎይታ ኣሜን። ናይ ማርታ ናብራ ላዕልን ታሕትን እናበልካ ንጎይታ ክትሕጉስ ትፍትን ሰብ ሎማዓንቲ ህይወትካ ተቐይሩ። ናይ ማርያም መንፈስ ሎማዓንቲ ናብ ውሽጥኻ መጹ። ናይ ማርያም መንፈስ ሎማዓንቲ ናብ ውሽጥኻ መጹ። ኣሜን ዶ? ይኹነልካ ዶ? እግዚኣብሔር ከምኡ ኣሎ ንዓኺ በዓልቲ ኡኬል ኣብ ዘሎ ናይ ማርያም ህይወት ካብ ሎማዓንቲ ናይ ማርታ ነገር ሎማዓንቲ ኣብቂዑ። ክነግረኪ እግዚኣብሔር ሎማዓንቲ ምርኮ መሊስዎ። ምርኮ ሎማዓንቲ መሊስዎ። ክትድነቒ ኢኺ፣ ክትግረሚ ኢኺ። ኣምላኽ ዘገርም ነገር ሎማዓንቲ ናይ ቤት እግዚኣብሔር ገይሩ። ኣንታ ንዓ ዝሰምዐ ኣሜን ዝብል ነገር ሎማዓንቲ ኮይኑልካ ዝብለካ ኣለኹ። ማይ ጋድ። የሱስ ኣሎ። የሱስ ከበል ኣሎ። ዓው ኢልካ የሱስ ከበል ኣሎ። በቃ ኣሎ። ዘሎ ኣምላኽ ነምልኽ። ዝሞተ ዝተቐብረ መቃብር ዘለዎ ኣብ መቃብሩ ዝቕመጥ ኣምላኽ ኣይኮና ነምልኽ። ዓና መቃብር ብናጭስ ዝወፀ ኣምላኽ ኢና ነምልኽ። ካልኦት ኣማልኽቲ ተባሂሎም ዝፅውዑ መቃብር ኣለዎም። ከይድካ ትረኽቦም ኢኻ፣ ኣብቲ መቃብሮም ትረኽቦም ኢኻ። የሱስ ክርስቶስ ግን መቃብሩ ክደልይዎ ምስ ከዱስ ጥርሑ ይጸኒሕዎም። ኣንታ ዓው ኢልካ ኣሜን በል። ፈናጢሱ ወፂኡ። ጂሰስ፣ ጂሰስ፣ ጂሰስ። ስለዚ ኣብ እግሩ ኮፍ ኢላ ትሰምዕ። ምኽንያቱ ንጎይታ ኣቐዲማ ትፈልጦ እያ። ንጎይታ እንታይ ሕጉሶሲ ማርያም ትፈልጥ እያ። ኣብ ቤት ስምዖን እንዳሃለወ ከሎሲ ኣብ ቤት ስምዖን፣ ስምዖን ላዕሊ ታሕቲ ሕጉሶሲ ማርያም መጺላስ ኣብ እግሩ ኮፍ ኢላስ፣ ብንብዓታ እግሩ ሺክላሳ ቃስ ናይ እግሪ ራብራስ ትፈልጥ እያ ጽቡቅ ጌራ። ኣብ እግሪ ኾንካስ ምምሃርሲ ማርያም ትፈልጥ እያ ጽቡቅ ጌራ። ክቡርካን ብሉጽካን ንጎይታ ምሃብሲ ጽቡቅ ጌራ ትፈልጥ እያ። ኣንታ ኣሜን ንበለሉ መዓልቲ። ማይ ጋድ ጂሰስ። ማካ ተክላቦሶ ሪባላስ ሊካናማን ትሮቦሶ ቪና ማክላስ። እንታይ ኢሉ እግዚኣብሔር? 4 ዓመት ኣብ ቤት ኣምላኽ ተቐመጥካ ሰብ ኣለኻ ኣብዚ ጉባኤ እዚ፣ ግን ለውጢ ሰኣንካሉ ክርስትናኻ። ሎማዓንቲ ሓደ ኢልካ ስጉምትኻ ንቕድሚት ክጅምር ኢኻ። ኣሜን በለና ዓው ኢልካ። ኣሜን በለና ዓው ኢልካ። ስለዚ ማርያም ዝርዳእ ኣብ ኣእምሮኣ እንድሕር ደኣ ኣሎ ኮይኑ፣ እቲ ዝርዳእ ንዓ ኣብ እግሪ ጎይታ ኮፍ ምባል እዩ። ጎይታይ ጥራሕ እያ ትፈልጥ። ክነግረካ እየ ሎማዓንቲ ሚስጥር ክነግረካ እየ። ማይ ጋድ። ሽዑ ማርያም ላዕሊ፣ ማርታ ላዕልን ታሕትን፣ ላዕልን ታሕትን ኢላሲ ናብ ጎይታ መጺኣ። ጎይታይ ኢላቶ። ኣነ ላዕልን ታሕትን ክብል ዓቕለይ ጸቢብኒሲ ብዛዕባይሲ ግዲ የብልካን ኢላቶ። ጎይታ ብዛዕባ መን ግዲ ኣለዎ ማለት እዩ? ብዛዕባ መን ግዲ ኣለዎ ጎይታ? ብዛዕባ እቲ ላዕልን ታሕትን ዝብል ዘይኮነሲ ኣሚኑ ዝድቅስ ሰብ እዩ እግዚኣብሔር ጉዳይ ዘለዎ። ኣንታ ኣሜን በል ሎማዓንቲ። ላዕልን ታሕትን ኢልካ ንጎይታ ኣይትሰርሖን ኢኻ፣ ደቂስካ ብእምነት ግን ተሰርሖ ኢኻ እግዚኣብሔር ሎማዓንቲ። ኣንታ ላዕልን ታሕትን ኢልካ ተሰርሖ ንጎይታ ጻዕርካ ካብ ሎማዓንቲ ነርካ ኣለኹ ሚስጥር ኮፍ ኢልካ ጎይታ ይሰርሕ። ዓው ኢልካ ኣሜን በል። ሎማዓንቲ ቀየረ። ስራሕካ ተለወጠ በኢየሱስ። ላዕልን ታሕትን ክብልሲ፣ ላዕልን ታሕትን ክብልሲ ክትሕግዘኒ እባ ገለ፣ ክትሕግዘኒ እባ ገለ በላ ኮፍ ኢላ ኣብ እግርኻ ኢላት። በይነይ ላዕልን ታሕትን ንብል፣ እሳ ግን ኣብ ትሕቲ እግርኻ በላ ኮፍ ኢላ ኣብ እግርኻ ኢላት። በይነይ ላዕልን ታሕትን ንብል፣ እሳ ግን ኣብ ትሕቲ እግርኻስ ኮፍ ኢላ ኣላ፣ ኮፍ ኢላ ኣላ። ክትሕግዘንስ ንገራ ኢላቶ። ሃያ ናማስ ማራካ። ክትሕግዘንስ ንገራ ኢላቶ። ሃያ ናማስ ማራካትያ ሳክላዳሽ። እንታይ ኢልዋ? ማርታ፣ ማርታ ኢልዋ። ንዓይ ክትሕጉስንስ ላዕልን ታሕትን፣ ላዕልን ታሕትን ትብል ኣለኺ። ማርያም ግን ካብኣ ደይውሰድ ጊደ ሓርያ ዘላ ትብል ኣለኺ። ማርያም ግን ካብኣ ደይውሰድ ጊደ ሓርያ ዘላ። እንታይ እቲ ጊደ? ኣብ እግረይ ኮፍ ምባል እዩ። እዚ ሕጂ ኮፍ ኢላ ዘላ ሓንቲ መዓልቲ ብሬቬሌሽን ኣብኣ ዝግለጽ ነገር ኣሎ ይብላ ዘሎ። ኣንታ ኣሜን በለና ዓው ኢልካ። ማይ ኣብኣ ዝግለጽ ነገር ኣሎ ይብላ ዘሎ። ኣንታ ኣሜን በለና ዓው ኢልካ። ማይ ጋድ። በጌታ ቤት ሎማዓንቲ ተቐበል። ናይ ማርያም ስፕሪት ሎማዓንቲ። በቃ ምስ ሎማዓንቲ። በቃ ምስ መንፈሱ ምቅብባል፣ ኣብ መንፈሱ ምሕምባስ፣ ኣብ መንፈሱ ምንባር፣ ምስ መንፈሱ ምቅብባል፣ ኣብ መንፈሱ ምሕምባስ፣ ኣብ መንፈሱ ምንባር፣ ምስኡ ሎማዓንቲ ምምልላስ፣ ምስኡ ሎማዓንቲ ምምልላስ። በጌታ ቤት ስም ክኾንልካ ሎማዓንቲ ባርኸካ ኣለኹ። በጌታ ቤት ስም ክኾንልካ ሎማዓንቲ ባርኸካ ኣለኹ። ካብ ኣደይ ውሰድ ግደ ሓራይ ኢልዋ። ካብ ኣደይ ውሰድ ግደ፣ ካብ ኣደይ ውሰድ ግደ ሓራይ ኢልዋ። ካብ ኣደይ ውሰድ ግደ ሓርያ። ፕሊዝ ስማዕኒ፣ ሓርያ። ፕሊዝ ስማዕኒ ሎማዓንቲ፣ በጌታ የሱስ ሎማዓንቲ ኣይገድፈካን እዩ። ገለ ሎማዓንቲ፣ በጌታ የሱስ ሎማዓንቲ ኣይገድፈካን እዩ። ገለ ምርዳእ ኣብ ውሽጢ ኣሎ ሎማዓንቲ። ምርዳእ ኣብ ውሽጢ ኣሎ ሎማዓንቲ። ገለ ናይ እግዚኣብሔር ሴፍ ኣብ ቤት፣ ኣብ ህይወትካ ክመጽእ። ስለዚ ንጎይታሲ መን እንዶ ስርሖ ተልካኒ? ማርያም እያ ተስርሖ። ሲ መን እንዶ ስርሖ ተልካኒ? ማርያም እያ ተስርሖ። ማርታ ኣይተስርሖን እያ። ማርያም እያ ተስርሖ። ማርታ ኣይተስርሖን እያ። መን ተስርሖ? ማርታ ኣይተስርሖን እያ። መን ተስርሖ? ማርያም እያ ተስርሖ። ሓንቲ መዓልቲ መን ተስርሖ? ማርያም እያ ተስርሖ። ሓንቲ መዓልቲ ኣልኣዛር ሞይቱ፣ ኣልኣዛር ሞይቱ፣ ኣልኣዛር ሞይቱ ለዕዎ ማርታ ረጎየት መጽያ። ማይ ጋድ፣ ሻካ ሳካ ታካ። ኣይ! እንዳ ጎይት መሬት ጎይታ ኢላቶ። ኣይ! እንዳ ጎይት መሬት ጎይታ ኢላቶ። ኣብዚ ኔርካ እንተትኸውን፣ ኣብዚ ኔርካ እንተትኸውን ሲ ሓወይ፣ ብዛዕባ እያ ትፈልጥ፣ ላዕሊ ንታሕቲ እያ ትፈልጥ እሳ። ሲ ሓወይ፣ ብዛዕባ እያ ትፈልጥ፣ ላዕሊ ንታሕቲ እያ ትፈልጥ እሳ። ካልኣይ እርዳኒ ይብለካ ኣለኹ። ካልኣይ እርዳኒ ይብለካ ኣለኹ። ኣብዚ ኔርካ ተኾንስ ሓወይ ኣይሞተን ነይሩ ኢላቶ። ይካሳ። ኣብዚ ኔርካ ተኾንስ ሓወይ ኣይሞተን ነይሩ ኢላቶ። ይካሳ ካያ ካላ ቦሶየ፣ ካያ ካላ ቦሶየ። ሊባናሞስ ክሉ ዝርዳእ ግን ናይ ኣምላኽ ሰብ ኣላ ኣብ ገዛ። ኣንታ ሊባናሞስ ክሉ ዝርዳእ ግን ናይ ኣምላኽ ሰብ ኣላ ኣብ ገዛ። ኣንታ ኣሜን በለን ሎማዓንቲ። ኣሜን በለን ሎማዓንቲ። ኪኖ ነገር ሎማዓንቲ ክርደካ ይብለካ ኣለኹ። ኣብ እግሪ ጎይታ ኮፍ ምባልካ ኪኖት ዘሎ፣ ኪኖ ነገር ሎማዓንቲ ክርደካ ይብለካ ኣለኹ። ኣብ እግሪ ጎይታ ኮፍ ምባልካ ኪኖት ዘሎ ሎማዓንቲ ክርደካ እዩ። ዝሞተ ነገር ሎማዓንቲ ህያው ክኸውን እዩ። ዝተበላሸወ ነገር ሎማዓንቲ ክዕረ እዩ። እግዚኣብሔር ሎማዓንቲ ኣብ ቤትካ ጣልቃ ክኣቱ እዩ። ኣብ ናብራኻ ጣልቃ ክኣቱ እዩ። ኣብ ሓዳርካ ጣልቃ ክኣቱ እዩ። ኣብ ቢዝነስካ ጣልቃ ክኣቱ እዩ። ኣብ ዝሞተ ነገር ሎማዓንቲ እግዚኣብሔር እስካ ኣጣቕዓ፣ እስካ ኣጣቕዓ፣ እስካ ዓው ኣቢልካ። እዚ፣ እስካ ዓው ኣቢልካ። እዚ መስዋእቲ እዚ ንጎይታ እዩ። ኣሜን። እዚ መስዋእቲ እዚ ንጎይታ እዩ። ጎይታ ባህ ኢልዎ ሎማዓንቲ ገለ ስራሕ ክሰርሕ ይብለካ፣ ገለ ስራሕ ክሰርሕ ይብለካ ኣለኹ። ጎይታ ኢላቶ፣ ኣብ ኔርካ ተኾንሲ ኣለኹ። ጎይታ ኢላቶ፣ ኣብ ኔርካ ተኾንሲ ሓወይ፣ ሓወይ ኣይሞተን ነይሩ። ብዘይ ምኽንያት እኮ ግን ሞይቱ። ኣይሞተን ነይሩ። ብዘይ ምኽንያት እኮ ግን ሞይቱ። ጨንዩ ኣርባዕተ መዓልቲ ገይሩ። ኣኺልዎ ኣብቂዑ ሓወይ ኣልኣዛር ትፈትዎ ባርያኻ፣ ባርያኻ። ትፈትዎ ባርያኻስ ሞይቱ። ኣብቂዑ ኣርባዕተ መዓልቲ። ትፈትዎ ባርያኻስ ሞይቱ። ኣብቂዑ ኣርባዕተ መዓልቲ ገይሩ። ማርያም፣ ማርታ ደው ኢላ እያ ትዛረብ ምስ ጎይታ። ኣለኻ ዶ ምሳይ? ደው ኢላ እያ ትዛረብ። ደው ኢላ፣ "ጎይታ፣ ከምዚ፣ ከምዚ፣ ከምዚ" ትብሎ። ማርያም ግምጽ ኢላስ ኣብ እግሩ ወዲቓ። ኣብ 11 ምስ ትብሎ። ማርያም ግምጽ ኢላስ ኣብ እግሩ ወዲቓ። ኣብ 11 ምቦይኻ። ምጽ ኢላሲ ኣብ እግሩስ ወዲቕ ኢላሲ፣ "ጎይታይ፣ ሃሌሉያ፣ ሃሌሉያ፣ ሃሌሉያ።" እስከ ሃሌሉያ በል ዓው ኢልካ። ሃሌሉያ፣ ሃሌሉያ። ክብሪ፣ ክብሪ ኣብ ሰማይ፣ ክብሪ ኣብ ምድሪ። ይግብኦ እዩ ክብርና ኣምላኽ። ክብሪ፣ ክብሪ ኣብ ሰማይ፣ ክብሪ ኣብ ምድሪ። ይግብኦ እዩ ክብርና ኣምላኽ። ይግብኦ እዩ። ኣሜን ዶ? ይግብኦ እዩ። ይግብኦ እዩ። ይግብኦ እዩ። ስለዚ እግሩ ሕዝ ኣቢላስ ጎይታ ኢላቶ። ልክዕ ጎይታ ምስ በለቶሲ ኣበይ ኣቐሚጥኩሞ ኣለኹም? ኢና ካንቶሶ ኪላስ። ኣበይ ኣቐሚጥኩሞ ኣለኹም? ማርያም እንዳሃለኺ ኣልኣዛር ኣይመውትን እዩ። ማርያም እንዳሃለወት ወላጭ ነው ዝሞተ ይትስእ። ኣነ እስከ በል እንዳሃለኹ ጉዳያት ኣይባላሾን። ካብ ሎማዓንቲ በል ናተይ እምነት ዝሞተ ነገር ከተስእ እዩ። ኣምላኽ ምስክረይ። ኣምላኽ ምስክረይ፣ ቅድሚ ርኢኻዮ ዘይትፈልጥ ክርስትና ሎማዓንቲ ክትጅምር ኢኻ። ቅድሚ ሕጂ ሰሚዕኻዮ ዘይትፈልጥ ምልማጥ ካብ ሎማዓንቲ ኣብ ህይወትካ ክኸውን እዩ። ገለ ሰብ እናኸድካ ከለኻ ኣጋንንቲ ክእዉ እዮም። ገለ ሰብ ሓሚሙ ዝጸንሐ ተሲኡ ካብ ዓራት ክትስእ። ገለ ሰብ ሞይቱ እናተባሃልካ ከድካ ተጽሊኻ ገለ ነገር ተኣምራት ክኸውን እዩ። ምክንያቱ እቲ ኣብ ክርስቶስ ዝነበረ ሓይሊ ኣባኹም ኣሎ ዝብል ጽሑፍ እዩ። በጌታ ኢየሱስ ሎማዓንቲ ክኾነልካ እብለካ ኣለኹ። ኢና ማካቶ ኢና ካታ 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 ፖሶ ቪና ማሳላቦሽ ሊቫና ካንትሮቮሶካሽ። ኣምላኽ ምስክረይ፣ ክልተ ወዳት ሎማዓንቲ ፍሉይ ቅብኣት ኣብ ልዕሊኹም ክመጽእ ከሎ ሪኣ ኣለኹ። ፍሉይ ሓይሊ ኣብ ልዕሊኹም ክመጽእ ከሎ ሪኣ ኣለኹ። ፍሉይ፣ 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 በቃ ፍሉይ፣ ፍሉይ፣ ፍሉይ። ንኡጋንዳ ንፈውሲ ዝኸውን፣ ንቀርኒ ኣፍሪቃ ንፈውሲ ዝኸውን ክልተ ኣወዳት ሎማዓንቲ ምስ ኣምላኽ ወዲኹም ንመጸኹም። በቃ ግዜና እዩ ዝበልኩም እግዚኣብሔር ሎማዓንቲ ቀበዮም ኢሉ ኣሎ። ኣሜን። ኢታ ካቶ ሮኮቲያሳ ፕሮቶሚና ማካትረቦስ። ኣንታ ኣሜን ዶ? ኣሜን ዶ? እንታይ ኣሎ እግዚኣብሔር? ሪፕሮስ ኦቪና ማክላስ ኣክላሽ ኣክላቦስ ዲና ማክላዳቦት ኦሪቫናሞሽ ዲና ማሳካቦስ። ኤስ ጅምር ሰብ ኣሎ? ብኤስ፣ ኤስ ጅምር ሽሙ ወዲ ኤስ ጅምር፣ ኤስ ሓፍ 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 ሳሚ ኤስ ሳሙኤል ሳምሶም መን? ሳሙኤል፣ ሳሙኤል ሓፈል ሓፈል። በጌታ የሱስ ሎማዓንቲ ባረክኩም። ዘበንኩም ሎማዓንቲ ይባረኽ። ሳሙኤል ጉዳይካ ተወዲኡ ኣሎ። ደይተወደአ ጉዳይ ኣሎ። ደይተወደአ ጉዳይ ንዓኻ ኮለል ዘብለካ። ሓፍትኻ ኣማኒት ኣላ ድያ? ሓፍትኻ ኣማኒት ኣላ? ኣበይ ኣላ? ሎማዓንቲ ባሪኸያ ኣለኹም። እንታይ ኢሉ እግዚኣብሔር? ሰባት እናሓጎሰ ክነብር ኢልኒ። ቅብኣትካ ሕጂ መጺኻ ምሽ? ሕጂ መጺኻ ብሓድሽ ቅብኣት ሎማዓንቲ ተቐቢእኻ ኣለኻ። ብሓድሽ ቅብኣት ሎማዓንቲ ተቐቢእኻ ኣለኻ። ብሓድሽ ቅብኣት ሎማዓንቲ ተቐቢእኻ ኣለኻ። ኮፍ በሉ። የሱስ ጎይታ እዩ። ኣሜን። ኣይፈለጥን ናይ እግዚኣብሔር ሓይሊ ሎማዓንቲ እንድሕር ኣብዚ ጉባኤ ኣሎ ኮይኑ ክንደይ ትንሳኤ ክገብር ይመስልኩም ሎማዓንቲ? ኣበይ ኣቐሚጥኩም ኣለኹም? ኣበይ ኣቐሚጥኩም ኣለኹም? ተንሲኡ ሓቀይ? ኣብ ምዕራፍ 12 ተኸይድካ፣ ኣብ ምዕራፍ 12 ወንጌል ዮሃንስ ከም ልማዳ ማርታ ላዕሊ ታሕቲ ትብል፣ ማርያም ከ ቅዱይ ቅብኢ ኣምጻ ቢላስ ኣብ እግሩ ትፍእ። ጉዳያስ ምስ እግሪ ጥራሕ ኣይበቅ። ጉዳያስ ምስ እንታይ? ምስ እግሪ እዩ። ኣሜን ዶ? ስለዚ ጎይታ ክምህር ከሎ ኩሉ ግዜ ትሰምዖ ነይራ። ሕጂ ሓዙ ናራይ እዚኣ እታ ናይ መወዳእታ መእሰሪ። ስምዑኒ ፕሊስ። ክምህር ከሎ ኩሉ ግዜ እንታይ ትገብር ነይራ? እስከ ትሰምዕ ነይራ እስከ በል። ትሰምዕ ነይራ እስከ በል። ሃዋርያት ኣይሰምዑን እዮም ነይሮም። ኢሎም በቃ ስምዒት ኣነ ኸ እሱ ኸ ገለ በሃሉ። ማርያም ከ ጽን ኢላ ትሰምዕ። ሓደ መዓልቲ ጎይታ ሞይቱ ከም ዝትስእ መን ሰሚዓ? ኣንታ ኣታ ኣለኻ ዲኻ እዚ ጉባኤ እዚ? ካብ ኩሉ ሰብሲ ቤላ እኮ እያ ሰሚዓቶ። በቃ ምንታይ ምኸውን ብሳልሳይ መዓልቲ እንታይ ምገብር? በዓል ጴጥሮስ እንታይ ይብሉ መስሊኩም? ሳልሳይ መዓልቲ ክላ ንኺድ በቃ ጎይታ እንታይ ኮይኑ ሞይቱ ኢሎም ናበይ ይኸዱ? ናብ ስራሕ። ማርያም ከም ሳልሳይ ኣንታ ዓው ኢልካ እንዳ ኣሜን በለኒ ሎማዓንቲ። እንድሕር ደኣ ኣብ ትሕቲ ጎይታ ኣለኻ ኮንካ እዚ ዝበርሃልካ ፍሉይ ብርሃን ኣሎ። ኣብዚ ጉባኤ ሰብ ኣሎ ድዩ? ሰብ ኣሎ እዚ ጉባኤ? እንታይ እብለካ ኣለኹ? በዓል ጴጥሮስ እንታይ ኢሎም? በቃ ጎይታ ሞይቱሲ ኣብቂዑ እዩ። ስለዚ ናበይ ንኺድ? ዓሳና ንግፈፍ ኢሎም ናብ ዓሳ ክንሪኦ ድሓር ናብ ዓሳ ግፋ ኸዱ። ንሳ ከ ናበይ ትኸይድ? ናብ መቃብር። ቅዱስ ቆቢዕ ሒዛ ሳልሳይ መዓልትስ ገለ ነገር ኣለስ ናብ መቃብር ትኸይድ። ሽዑ እንታይ ትብል ኣብ መንገዲ ኣብ ማርቆስ 16 እንታይ ትብል? ከይደሲ ነቲ እምንስ መን ከልዕለለይ ገለ ትብል። ብዛዕባ ጎይታ ጥራሕ፣ ብዛዕባ ጎይታ ጥራሕ ትሓስብ። ምክንያቱ ምስ ጎይታሲ ክራኸብ ክኽእል ኣለኒ። ንመቃብር ደይኮንኩስ ንዑ እየ ክልኽዮ ዘለኒ። ምክንያቱ ልማደይስ ንዑ ምልካይ። ንመቃብር ኣይኮነን ዝልኽዮ። ነቲ ደገ ኣይኮንኩን ዝልኽዮ። ኣብኡ ኣይኮንኩን ደፍኦ። ከፊተ እቲ መቃብር ኣልዒለ እቲ እምኒ ንዕኡ ረኺበ ቀቢኤ ክመጽእ ኣለኒ። ኣንታ ጥዑም እዩ ምስ ጎይታ ምውዓል። ነቲ ጎንኻ ዘሎ ምስ ጎይታ ምንባርስ ጥዑም እዩ በሎ። ኣብ እግሪ ጎይታ ምንባርሲ ጥዑም እዩ በሎ። ምርጫኻስ ንሱ ይኹን እስከ በሎ በጃኻ። እባርኸካ ኣለኹ እስከ በሎ። ናይ ሎማዓንቲ በረኸት በሎ። ኣብ ትሕቲ ጎይታ ምውዓልን ምሕዳርን ይኹነልካ። You know፣ መዓት ኣፖስትልስ ቅብኣት ዘለዎም ፍሉይ እናሃለዎሲ እቲ ሬቨሌሽንሲ ንመን መጺኡ መሲልኩም? እቲ ኣብ እግሪ ዝውዕል በቃ። ኣብ እግሪ ምውዓልሲ ገለ ሬቨሌሽን የምጽእ፣ ገለ ምግላጽ፣ ፍልይ ዝበለ ምግላጽ፣ ፍልይ ዝበለ ሓሳብ፣ ፍልይ ዝበለ ሲ ገለ ዳይሜንሽንስ የምጸልካ። ማይ ጋድ። ናብ ዓሳ ትገፍፍ ትኸይድ ሃዋርያት፣ እሳ ከዓኒ ጎይታ ፍቕሪ በርቲዕዎ በቃ ንጎይታ ከይደሲ ቅብኢ ክገብረሉ ኢላ ምስ ሓሰበት ሓሳብ ምስኡ ከዓኒ እቲ እምኒ መን ከልዕለለይ? ማይ ሎርድ፣ ማይ ሎርድ። ከምዚ ዓይነት ህይወት ካብ ሎማዓንቲ በቃ ዝተረፈ ይትረፍ፣ ዝሓለፈ ሕለፍ። ንዓና ዝሕሸና ኣብ እግሪ ክርስቶስ ምንባር። ኣብ እግሪ ክርስቶስ ምንባር እዩ። ኣሜን ዶ? ደሓር ተኸደሲ፣ እቲ ድምፂ ሲ ቀዲሙ እንታይ እዩ? ሓሊፉ። እቲ ድምፂ ሲ ቀዲሙ ሓሊፉ። ናበይ? ናብቲ መቓብር። በቲና ሓዲጎ። በቲና ሓዲጎ። ምክንያቱ ማርያም ክጭና እንታይ ገብርኒ? ጎይታ ይፈቅድኒ እዩ። ኣብ ጥቓ ኣቓሽሕ ንስኻ ግን እንታይ ትኾን ኢኻ? ኣይጭነቕን ኢኻ፣ ኣይጭነቕን ኢኻ። ስለዚ ማርያም ከዓ ክጭነቕ የብላ፣ ምክንያቱ ኣብ እግሪ ክርስቶስ ምውዓል ትፈልጥ እያ። ሳልሳይ መዓልቲ ኢኻ፣ መዓልቲ ጸብጺባ እያ ከይዳ። ስለዚ ድምፂ ናይ ማርያም ከይዱ እንታይ ገይሩ? መቓብር ብንጥስ። ኣንታ ኣሜን፣ ኣሜን ሎማዓንቲ። ኤይ! ኣሜን እስከ በል ሎማዓንቲ። ኣሜን እስከ በል ሎማዓንቲ። ድምፂ እስከ በል ሎማዓንቲ። ድምፂ ይበል ሎማዓንቲ። ሓሊፉ እስከ በል። ክሰርሕ እዩ። You know፣ ኣምላኽ ምስክረይ፣ ካልእ ሚስጥር ከይመስለካ። ልክዕ እቲ እምንስ መን ከልዕሎ ኢላ ምስ ተዛረበ ሲ፣ ከይዲ ድምፂ ሲ፣ መልኣኽ ኣምፅኡ ነቲ እምንስ ክግምጠል ገይሩ ካብቲ። ኢታካስ ኣክሪክላቦስ፣ ኣካንቶስ ኦቪና ማካዳላቦስ፣ ፕሮቶቪና ማሳካሽ። ኣምላኽ ምስክረይ፣ ዘይከኣል ነገር ሎማዓንቲ ተነጊሩ ኣብዚ ምስክርነት ክመጽእ እዩ። ናይ ብዙሓት ሰባት ማህፀን ሎማዓንቲ ክኽፈት እዩ። ናይ ብዙሓት ደገ ስራሕ ሎማዓንቲ ክኽፈት እዩ። ናይ ብዙሓት ሰላም ሎማዓንቲ ኣብ ቤተይ ክመጽእ እዩ። ምክንያቱ እዚ ቃል እዚ ከምኡ እዩ ዝገብር። እዚ ኣዋጅ እዚ ከምኡ እዩ ዝገብር። እዚ ቃል እዚ ሎማዓንቲ ከምኡ እዩ ዝገብር። እዚ ቃል እዚ ሎማዓንቲ ከምኡ እዩ ክሰርሕ እብለካ ኣለኹ። ያ፣ እንታይ እብላ ኣለኹ መስለካ? ዘይከኣል ነገር እዩ ዝሰርሕ ቃል ኣምላኽ። ዘይከኣል ነገር። ምክንያቱ እምኒ መን ከልዕለለይ እናበለት እናሓሰበት ከላሲ ኣብ ኣእምሮኣ ዝነበረ ሓሳብ እምኒ ኣሎ። እቲ እምኒ ክለዓል ኣይክእልን እዩ። 50 ሰብ መፂኦም ክልዕልዎ ኣይክእሉን እዮም። ከቢድ እዩ። ስለዚ እንታይ ክኸውን ኣሎ? ማርያም ባዕላ ተልዕሎ ኣይትኽእልን እያ። ኣነ ነግረካ ኣለኹ፣ ባዕልኻ ምልዓል ዝኣበየካ ጉዳይ ሎማዓንቲ እዚ ቃል እዚ ነገራት ከልዕል ከሎ ክትርኢ ኢኻ። ባዕልኻ ምዃን ዝኣበየካ ሰብ ሎማዓንቲ ናይ እግዚኣብሔር ነገር ሎማዓንቲ ኣብ ህይወትካ ዓብዩ እያ ካሳካታ ኢናማ ካንትሮፖስ። እስከ ሓንሳብ ምሳኹም ጋር ኢንካንታ እስከ በል። ኢንካንትሮፖሻ፣ ኢላቫታካ፣ ኢና፣ ኣውጆ ሎማዓንቲ። ነዚ ምሕጻብ ኣበይካ ሎማዓንቲ። ነዚ ኢያታካሶስ፣ ፒላቫካቶ፣ ሪቫናማካንቶ፣ ኢናማሳላቮሽ፣ ኢራታታታታ፣ ኦራካቶሮቮሲ፣ ኢናማሶ፣ ኢላታካታ። ተኸፈተ በኢየሱስ ስም፣ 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 ተኸፈተ በኢየሱስ ስም። ተኸፈተ፣ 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 ተኸፈተ። ኣነ ካልኣይ ንቤት ሎማዓንቲ ተኸፈተ፣ ሎማዓንቲ ደገታትካ ሎማዓንቲ ተኸፈተ። ተዓጸወ ደገ ሎማዓንቲ ተኸፈተ። ኣኺሉ ዝተባህለ ነገር ሎማዓንቲ ተኸፈተ። ናይ ጉዳያትካ ሎማዓንቲ ተኸፈቶ። ካሳካሽ ዲናማስ እንታይ ደሎ እግዚኣብሔር ተቐበለን ሎማዓንቲ መንፈስ ሆንካ፣ መንፈስ ሆንካ ስምዐን ሎማዓንቲ። ንምኽፋት ጥራሕ ዝለኣኽ መልኣኽ ኣሎ። ኢና ማካስ። ንምኽፋት ጥራሕ ሲ ዝለኣኽ መልኣኽ ኣሎ። ንምኽፋት ጥራሕ ሲ እግዚኣብሔር ዝልእኾ መልኣኽ ኣሎ። ሎማዓንቲ ኣምላኽ ምስክረይ፣ እዚ መልኣኽ እዚ ተላኢኹ ንዓኻ ዝተዓጸወ ጉዳይ ሎማዓንቲ ከፈቶ እብለካ ኣለኹ። ኢሻታጎ ሶኮቶኪና ማሳትራ ኢናማስ። መን ከልዕለይ ኢላስ ዝተቐረሲ እቲ እምንስ ተገምጢሉ ጸንሐ እዩ ዝብል። ተገምጢሉ፣ ተላዒሉ ይኮነ፣ ተገምጢሉ ጸንሐ። ኣያ ካታ፣ ያ፣ ያ፣ ያ። ኦይ፣ ዘይንቡር ቅርጺ ሒዙ ማለት እዩ። ዘይንቡር ቅርጺ፣ ተገምጢሉ ጸንሐ። ተላዒሉ ይኮነ፣ ተገምጢሉ ጸንሐ። ኢሳታቦሽ፣ ኢታታካሽ፣ ኦራካትያስ። እንታይ ንብሎ እግዚኣብሔር? ናይ መቃብር፣ ናይ ምልዓል ተመክሮ ማርያም ኣለዋ። ናይ መቃብር ናይ ምልዓል ተመክሮ። ሓደ ግዜ ንዓሞ ናይ ኣምላኽ ሰብ ራእይ ንመዓልቲ መዓልቲ ማርያም እያ እዚኣ። ኣነ ኸዓ ጎይታ እየ፣ ሕራይ? ሕጂ እቲ መቃብር ናይ ኣልኣዛር ክለዓል ከሎ ማርያምን የሱስን ከምዚ ኢሎም ዘለዉ። ከምዚ ኢሎም እዮም ነይሮም። መን እዩ ሸፊንዎ ኢልዎም እዞም ሰባት ንዕመ። ከምቲ ዓቕሙ ኣልዕልዎ። ክንደይ እዮም? 20 ሰባት፣ 40 ሰባት እዮም ዝልዕልዎ። ኖርማል ሰብ ኣይልዕሎን እዩ። መን? ዝዓጸዎ እንታይ ገብሮ? እንታይ ገብሮ? ኮፈል ናይ ኣምላኽ ሰብ። ኣታ ሰብ ሎማዓንቲ ጉዳይካ ዝዓጸዎ በዓል መጺኡ ይኸፍቶ ብለካ ኣሎ። ሎማዓንቲ ጉዳይካ ዝዓጸዎ ስራይ ተኸፍቶ ዲኻ? ዝዓጸዎ መጺኡ ሎማዓንቲ ከፍቶ። እቶም ዝሸቀልዎ መጺኦም ሎማዓንቲ ከፍቶ ከሎ ስሪ ኢኻ። ኢና ካቶሮኮትያ። መን ይዓጽዎ ኢሎም? መን ይዓጽዎ? መን ይዓጽዎ? ካሳካ። እንታይ ይርደን ኣሎ መሲልኩም ኣነ? ብህይወቱ ከሎ እዮም ዓጽዮሞ ነይሮም። ኣይሞተን ነይሩ። ምክንያቱ ህይወቱ ኣብ ኢድ ክርስቶስ እያ ነይራ። ኣታ ኣሜን ሎማዓንቲ። በኢየሱስ ሎማዓንቲ ኮነልካ። እያ ካታካስ። ህይወቱ ከይሞተት ከላ ዓጽዮሞ በቃ። ምክንያቱ እታ ትንፋስ ኣብ 10 ድያ፣ ኣብ 9 ጎይታ ክዛረብ ከሎ ሲ፣ እንታይ ኢልዎም? ኣብኡ ብዘይ ምህላወይ ሲ ይሕጎስ ኣለኹ። ኣልኣዛር እንታይ ክኸውን እዩ? ክትስ እዩ። ኣበይ ኣላ? ኣብ ኢደይ እያ ዘላ። ኣሚን። ኣታ ኣሜን ሎማዓንቲ። ኣታ ኣሜን ሎማዓንቲ። ኣሜን ሎማዓንቲ። እታ ትንፋስ ኣበይ ደላ? ኣብ ኢደይ እያ ዘላ። ኣብኡ ብዘይ ምህላው ግን ሕጎስ ኣለኹ። ኣልኣዛር ፍትወይ ክትስእ እዩ። ኣልኣዛር ፍትወይ እንታይ ክኸውን እዩ? እንታይ ክኸውን እዩ? ጎይታ ብዛዕባኻ ሓሊ ድዩ? እስከ ጎይታ እስከ በል። ብዛዕባይ ይሓሊ እዩ። ጎይታ ይዛረበን ዘሎ። ጎይታስ ምጽእ ኢሉሲ፣ ምጽእ ኢሉስ ኩሎም ተኣኪቦም፣ እሺ? ኩሎም ተኣኪቦም፣ ኦይ፣ እዛ መጺኡ እንዲ ገለ መለ ኢና። እዚ መጺኡ ኣሎ ሰብኣይሲ። ሰብኣይ እዚ ኸዓ ልማድ ኣለዎ እኮ። እንታይ ልማድ ኣለዎ? ንዕውር እንታይ ዝገብር? ከም ዝርኢ ዝገብር። ኣንታ ኣሜን ዶ? እንታይ ዝገብር? ልማድ ኣለዎ። ሰብኣይ እዚ መጺኡ ኣሎ። እዚ ሰብኣይ እዚ ሓደገኛ ሰብኣይ እዩ። ቅድሚ ሕጂ ርኢናዮ ኢና። እንታይ ገብር? ንዕውር ከም ዝርኢ ገይርዎ ነይሩ። ነዚ ኸዓሲ ከም ዘይሞቶ ክገብሮ ዶ? ኢካታ፣ ካታ፣ ካታ። ሃሌሉያ። ከም ዘይሞተስ ዝገብሮ ክብለ ኢሎም። ሽዑ ስሕት ኢሉስ ጎይታስ እንታይ ገበረ? ነብዐ። እንታይ ኮነ? እንታይ ማለት እዩ? ዋይ ኣልኣዛር ፈታውየይ። ሓመድ ደፊኖሞ። ጽቡቕ መልክዑ ሲ ብሓመድ ክብላዕ። ሓሰኻ መጻወቲ ክኸውን። እቲ እኮ ሃለብካ ይመስለካ። ሎማዓንቲ ጽቡቕ፣ ጽቡቕ ናትካ ዝሸፈነ ነገር ኣምላኽ ምስክረይ ጎይታ እናነብዐ ሎማዓንቲ ከልዕሎ እዩ። ሰናይካ ዝሸፈነ ነገር ሎማዓንቲ ጎይታ እናነብዐ ሎማዓንቲ ከልዕሎ እዩ። በቃ ኣልኣዛር ነቢዑ ሎማዓንቲ ብጉዳይካ። ኤይ! ሃሌሉያ። ኣብ እግሪ ጎይታ ምውዓል ጥዑም እዩ። በቃ ተዛረብ ክብለካ ከሎ ብዛዕባ ፍቕሪ ጥራሕ ኢኻ ትዛረብ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። የሱስ ኣይጽዕርን እዩ። የሱስ ኣይደክምን እዩ። የሱስ ላዕልን ታሕትን ኣይብልን እዩ። ኣብ እግሩ ኮፍ ትብል ኢኻ፣ ሎማዓንቲ ስራሕካ ክስራሕ እዩ። ሎማዓንቲ ስራሕካ ክስራሕ እዩ። ሎማዓንቲ ስራሕካ ክስራሕ እዩ። ተገምጢሉ። ተገምጢሉ። እንዳጎየየት ተመጠስ ኢማጂን። ኢማጂን። ኣብ መቓብር ትኣቱ ዶ? ትኣቱ ዶ ንመቓብር? እሳ ግን ንእግዚኣብሔር ሲ ኩሉ ግዜ ብቕድመይ ገይረዮ እሞ ብየማነይ ስለ ዘሎ ኣይንደለጽን እዩ። ኣንታ ዓው ኢልካ እንዳ ኣሜን በል። ምክንያቱ ንዓኣ ዝረኣያ ብቕድሚያ ክራይስት እዩ። መቓብር ትኣቱ፣ ኣብ ዱር ትኣቱ ኣይትፈርሕን እያ። ኣምላኽ ምስክረይ ናይ ፍርሒ መንፈስ ሎማዓንቲ በጌታ የሱስ ኣልዒለ ኣለኹ። እታ ጎየት መጺኣ ተራእየቶ ሲ ጎይታ ዘየለ። ሽዑ ተራእየ ሲ ሓደ ሰብኣይ ሲ ክኹስኩስ ጸኒሕዋ። ኣሃ፣ በጃኻ እባ፣ ኣያና ማክራስ። በጃኻ እባ፣ ንጎይታይ ወሲድካዮ ተኾንካሲ ሃበኒ። ኣነ ድማኒ